ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 13 ሕዳር ንፍርቂ መዓልቲ ንፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ፕሬዚደንት ኢሳያስ ምስ መራሕቲ ግብጽን ሶማልያን ኣብ ምምዕባል ክልተኣዊ ዝምድናን ሓባራዊ ኣገዳስነት ዘለዎም ዞባዊ ጉዳያትን ተዘራሪቡ። ፕሬዚደንት ኢሳያስን ምስኡ ዝተጓዕዘ ጉጅለን ኣብ ታሪኻዊት ከተማ ኣደርዕያ ዑደት ኣካይዶም። ኣብያተ ትምህርቲ ካልኣይ ደረጃ ሓላይን ማእከላይ ደረጃ ሓርበኛታትን ብሉጻት ተምሃሮን ሸሊመን። ሰራዊት ማሊ ኣብ ሰሜናዊ ሸነኽ ሃገሩ ኣብ ልዕሊ ሽበራውያን ገዚፍ ወተሃደራዊ ስርሒት ኣበጊሱ። ኣሜሪካ፣ ደቡብ ኮርያን ጃፓንን ኣብ ልዕሊ ሰሜን ኮርያ ጸቕጢ ንምግባር ናይ ሚኒስትራት ምክልኻል ርክብ ኣካይደን። ሄሊኮፕተር ኣሜሪካ ኣብ ማእከላይ ባሕሪ ወዲቓ ብምሕምሻሻ ሓሙሽተ ኣባላት ሰራዊት ሞይቶም። ዝርዝር ዜና። ፕሬዚደንት ኢሳያስ ብ11ን 12ን ሕዳር ምስ መራሕቲ ግብጽን ሶማልያን ኣብ ምምዕባል ክልተኣዊ ዝምድናን ሓበራዊ ኣገዳስነት ዘለዎም ዞባዊ ጉዳያትን ተዘራሪቡ። ልኡኽ ሚኒስትሪ ዜና ሳልሓዲን ሑሴን ዝለኣኾ ጸብጻብ ገረ መስቀል ገረዝጊሄር ከቕርቦ እዩ። ፕረዚደንት ኢሳያስን ፕረዚደንት ሪፓብሊክ ግብጺ ዓብዱልፈታሕ ኣልሲሲን ኣብ ኣህጉራዊ ማእከል ጉባኤታት ንጉስ ዓብደልዓዚዝ ኣብ ዘካየድዎ ርክብ፣ ፕረዚደንት ኢሳያስ ኤርትራ ኣብ መዳያት ዞባዊ ጸጥታን ካልእ ዞባዊ ጉዳያትን ምስ ሪፓብሊክ ግብጺ ዘለዋ ናይ ምምኽኻርን ምምላእን ዝምድና ከተደንፍዕ ከም እትሰርሕ ገሊጹ። ፕረዚደንት ኢሳያስ ኣስዒቡ፣ ግጭት ሱዳን ኣብ ትሕቲ ጽላል ጎረባብቲ ሃገራት ዘላቒ መዕለቢ ክረክብ፣ ግብጽን ሃገራት እዚ ዞባን ጻዕርታተን ከወሃህዳ፣ ከምኡውን ነቲ ቅልውላው ዝሓላልኽ ብዝሒ ተበግሶታት ወጊድ ክብላ ከም ዝግባእ ኣገንዚቡ። ፕረዚደንት ኣልሲሲ ብወገኑ፣ ግብጺ ምስ ኤርትራ ዘለዋ ኩሉ መዳያዊ ዝምድናታት ንምምዕባል ከም እትደልን ከም እትሰርሕን ብምርግጋጽ፣ ብፍላይ ኣብዚ ኣብ ዞባና ሓያል ብድሆታት ተኸሲትሉ ዘሎ እዋን፣ ምድልዳል ክልተኣዊ ዝምድናን ሽርክነታዊ ምትሕግጋዝን ኣገዳስነቱ ዕዙዝ ከም ዝኾነ ኣብሪሁ። ኣብቲ ርክብ ክልቲኦም መራሕቲ ኣብ ዞባውን ኣህጉራውን ጉዳያት ብሓፈሻ፣ ኣብ ዛዕባታት ሱዳን፣ ሶማልን ዞባ ቀይሕ ባሕርን ኣረኣእያታትን ሓሳባትን ንምውህሃድ ቀጻሊ ምምኽኻርን ምክትታልን ክህሉ ኣብ ምርድዳእ በጺሖም። እዚ ከምዚ ኢሉ እንከሎ፣ ፕረዚደንት ኢሳያስን ፕረዚደንት ፈደራላዊት ሪፓብሊክ ሶማልያ ሓሰን ሼኽ ማሕሙድን ኣብ ዝገበርዎ ርክብ፣ ድልዱል ታሪኻዊ ሰረት ዘለዎ ዝምድናታት ኤርትራን ሶማልያን ንኽልቲኡ ሓው ህዝብታት ብዘርብሕ፣ ኣብ ኩሉ መዳያት ናብ ዝበረኸ ናይ ምትሕግጋዝን ሽርክነትን ደረጃ ክብ ንምባሉ ተመያይጦም። ፕረዚደንት ሓሰን ሼኽ ማሕሙድ ብተወሳኺ፣ ኤርትራ ኣብ ዳግመ ህንጸት ልኡላዊ ትካላት ሶማልያ ብሓፈሻ፣ ሃገራዊ ሰራዊት ድማ ብፍላይ ንእትገብሮ ዘላ ኣበርክቶ መጒሱ። ክልቲኦም መራሕቲ ኣብ መወዳእታ፣ ኣብ ዞባዊ ጉዳያት ከምኡውን ኣብ ጸጥታ ቀይሕ ባሕርን ዞባዊ ርግኣትን ክልተኣዊ ጻዕርታት ንምውሃድ ተሰማሚዖም። ኣብቲ ርክባት ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ፈጻሚት ጉዳያት ኤምባሲ ኤርትራ ኣብ ንግስነት ስዑዲ ዓረብ ወይዘሮ ወይኒ ገረዝግሄርን፣ ብወገን ግብጽን ሶማልያን ድማ ሚኒስተራት ጉዳያት ወጻእን ካልኦት ሚኒስተራትን ተረኺቦም ነይሮም። ፕረዚደንት ኢሳያስ ኣፈወርቂ ብ10ን 11ን ሕዳር እውን ምስ ፕረዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት፣ ኣቦ መንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን፣ ፕረዚደንት ጋቦን ብሪስ ክሎታይረ፣ ፕረዚደንት ብሩንዲ ኤቫሪስተ ንዳዩሺሚየ፣ ቀዳማይ ሚኒስተር ኒጀር ዓሊ ማሃማነ ላሚን፣ ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ሪፓብሊክ ማሊ ኣምባሳደር ኣብዱላየ ዲዮፕ፣ ኣፈኛ መሰጋገሪ ሃገራዊ ባይቶ ቡርኪና ፋሶ ዶክተር ኦስማን ቡጉማ፣ ከምኡውን ሚኒስተር ኣከባቢ ማይን ሕርሻን ንግስነት ስዑዲ ዓረብ ኢንጂነር ዓብዱራሕማን ኣልፈድሊ ርክባት ምክያዱ ዝዝከር እዩ። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስ ኣፈወርቅን ምስኡ ዝተጓዕዘ ጉጅለን ትማሊ 12 ሕዳር ኣብ ከባቢ ሪያድ ንእትርከብ ታሪኻዊት ከተማ ኣደርዕያ በጺሖም። ኣብቲ ዑደት ንታሪኻዊ ኣገዳስነታ ጥንታዊት ከተማ ኣብ ምምስራት ዘመናዊት ንግስነት ስዑዲ ዓረብን ሓቒፋቶ ዘላ ትሕዝቶን ከምኡውን ቱሪዝማዊ ሰሓብነታ ዝምልከት መብርሂ ብኣካየድቲ ቀሪቡ። ካብ ከተማ ሪያድ ኣስታት 20 ኪሎ ሜትር ንሸነኽ ደቡብ ርሒቓ እትርከብ ታሪኻዊት ከተማ ኣደርዕያ፣ ካብ 1744 ክሳዕ 1824 ዓመተ ምህረት ማእከል ትካላዊ ምሕደራ ዝነበረት ኮይና፣ ካብ ቀንዲ ሃገራውን ታሪኻውን ትእምርታት ጉዕዞ ሓድነትን ምዕባለን ንግስነት ስዑድ ዓረብ እያ። ፕሬዚደንት ኢሳያስ ነታ ከተማን ታሪኻን ንምዕቃብ ንዝካየድ ዘሎ ጻዕርን ዕላምኡን ዘለዎ ኣድናቖት ብምግላጽ፣ ኣብዚ ገዚፍ ናይ ምዕቃብ ታሪኻዊ ቅርሲ ስራሓት ተዋፊሮም ንዘለዉ ሞጊሱ። ዓለማዊ መዓልቲ ሕማም ሽኮርያ ምሕያል ዓለም ለኻዊ ጥዕና ብዝብል ቴማ ብደረጃ ሃገር ንመበል 24 ግዜኣ ትማሊ 12 ሕዳር ኣብ ኣስመራ ተዘኪራ። ኣቦ ወንበር ሃገራዊ ማሕበር ሽኮርያ ኤርትራ ዶክተር ጎይትኦም መብራህቱ ኣብ ዘስምዖ ቃል፣ ሕማም ሽኮርያ ዓለም ለኻዊ ጥዕናዊ ብድሆ ኮይኑ ከም ዘሎ ብምጥቃስ፣ ቀንዲ መብኣሲ ሳዕቤናቱ ድማ ምንቅስቓስ ሰብነት ዘይምዝውታር፣ ክብደት ሰብነት ምውሳኽ፣ ዘይቅርዑው ኣመጋግባ፣ ከምኡውን ኣልኮላዊ መስተን ምትካኽ ሽጋራን ከም ዝኾነ ገሊጹ። ኣብ ሚኒስትሪ ጥዕና ግዝያዊ ዋና ዳይረክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ብወገኑ፣ ብመሰረት ኣብ ዝሓለፈ ወርሒ ሰነ ዝወጸ ጸብጻብ፣ ልዕሊ ፍርቂ ቢልዮን ካብ ህዝቢ ዓለም ምስ ሕማም ሽኮርያ ከም ዝነብር፣ ኣብ ዝቕጽል 30 ዓመታት ድማ ልዕሊ 1.3 ቢልዮን ክበጽሕ ከም ዝኽእል ብምጥቃስ፣ ማሕበረሰብ ንሕማም ሽኮርያ ካብ ዘብእስ ኣገባባትን ሸለልትነትን ክቑጠብ ተማሕጺኑ። ዜጋታት ኩነታት ጥዕንኦም ንምፍላጥን ንምክትታልን ናጻ ኣገልግሎት መርመራን ዕደላ መድሃኒትን ከም ዝካየድ ዝጠቐሰ ሓላፊ ጨንፈር ሚኒስትሪ ጥዕና ዞባ ማእከል ኣቶ ተስፋይ ተስፋጽዮን ድማ፣ ብዘይካቲ ንወከልቲ ጥዕና ዓዲ ዝወሃብ ቀጻሊ ኣስተምህሮ፣ ኣፍልጦ ህዝቢ ኣብ ጠንቅን ሳዕቤናትን ናይቲ ሕማም ክብ ንምባል ዝለዓለ ጎስጓሳት ከም ዝካየድ ሓቢሩ። ኣብ መወዳእታ፣ ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረሃንስ ወልደገርጊስ፣ ሕማም ሽኮርያ ንምቁጽጻርን ሳዕቤናቱ ንምጉዳልን ብሰብ ሞያ ጥዕና ዝወሃብ ምኽርን ማዕዳን ብንቕሓት ክትግበር ተላብዩ። ዓለማዊ መዓልቲ ሕማም ሽኮርያ ዓመት መጸ ብ14 ሕዳር እያ ኣብ መላእ ዓለም እትዝከር። ኣብ ዞባ ማእከል ዝርከባ ኣብያተ ትምህርቲ ካልኣይ ደረጃ ሓላይን ማእከላይ ደረጃ ሓርበኛታትን ኣብ ሃገራዊ መርመራታት ዓመተ ትምህርቲ 2022-2023 ብሉጽ ነጥቢ ንዘመዝገቡ ሃበርም ተማሃሮአን ሸሊመን። ብ11ን 12ን ሕዳር ኣብ ዝተኻየደ ስነ ስርዓት፣ ቤት ትምህርቲ ካልኣይ ደረጃ ሓላይ ኣብ ሃገራዊ መልቀቕ ፈተና 12 ክፍሊ ካብ 3 ክሳብ 4 ምሉእ ነጥቢ ንዘመዝገቡ 92 ኣባላት 35 ዙርያ ሃገራዊ ኣገልግሎት፣ ቤት ትምህርቲ ማእከላይ ደረጃ ሓርበኛታት ድማ ኣብ ጀነራል 90ን ልዕሊኡን ዘምጽኡ 26 ተማሃሮ፣ ብጠቕላላ 118 ተማሃሮ እየን ንሽልማት ኣብቂዐን። ርእሰ መምህራን ናይተን ኣብያተ ትምህርቲ ኣብ ዘስምዕዎ ቃል፣ ኣብ ዝሓለፈ ዓመት ዝተገብረ ንብሉጻት ተማሃሮ ናይ ምትብባዕ መደብ ኣብቶም ዝስዕቡ ድርኺትን ቅዱስ ቅንእን ከም ዝፈጠረ ብምጥቃስ፣ ተሸለምቲ ንዝለዓለ ደረጃ ብሉጽነት ክጽዕሩ፣ ወለዲ ድማ ከተባብዕዎም ተላብዮም። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ምክትታል ካልኣይ ደረጃ መምህር ዮሃንስ ሰሎሞንን ሓላፊ ኣሃዱ መሰረታዊ ትምህርቲ መምህር ሰርጹ ተኽላይን ድማ፣ ዓቕምን ብቕዓትን ተማሃሮ ንምምሕያሽ ዝካየድ ዘሎ ጻዕሪ በብዓመቱ ኣብ ባይታ ዘተባብዕ ፍረ ይርከቦ ከም ዘሎ ብምሕባር፣ ጻዕሪ ተሸለምትን ተራ ወለድን ክዓዝዝ ኣዘኻኺሮም። ኣብ ንኡስ ዞባ ፎሮ ኮም ዝሰረቶ ሓባራዊ መደባት ጽሬት ከባቢ ንምውሓዝ ዝተዓልመ ስራሕ ንምግምጋምን ዘጋጠሙ ብድሆታት ኣለሊኻ ንምፍታሕን ዝዓለመ ዘተ ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ዑስማን ዓረፋ ኣብ ዘስምዖ ቃል፣ ካብ 2019 ጀሚሩ ሓያሎ ንጥፈታት ከም ዝተሰላሰለ፣ ከም ውጽኢቱ ድማ ክሳዕ ርሑቕ ከባቢታት ከይተረፈ ተኣታትዩ ይስራሓሉ ከም ዘሎ ብምብራህ፣ ኣብ ገለ ከባቢታት ብዘጋጠመ ባህርያዊ ሓደጋታትን ሳዕቤናቱን እቲ መስርሕ ስለ ዝተደናጎየ፣ ንምዝዛሙ ብዕቱብ ይስራሕ ከም ዘሎ ኣነጺሩ። ኣብቲ ኣጋጣሚ ኣብ መንበሪ ኣባይቲ፣ ትካላት መንግስቲ፣ ኣብያተ ትምህርትን እምነትን ብዛዕባ ዘሎ ዓይኒ ምድርን ዝህቦ ኣገልግሎትን ከምኡውን ኣብ ተጠቃምነት ዝረአ ጸገማት ብሰፊሑ ተዘሪብሉ። ኣብ መወዳእታ ተሳተፍቲ ዓይኒ ምድሪ ዘይብለን ትካላት እምነትን ኣብያተ ትምህርትን ከም ዝስርሓለን ክግበር፣ ኣብ ሓውሲ ከተማ ፎሮን ሮብሮብያን ህዝባዊ ዓይኒ ምድሪ ክስራሕ፣ ኣብ ማእከል ጥዕና ፎሮ ዘላ ዓይኒ ምድሪ ሕጽረታታ ተፈቲሑ ኣገልግሎት እትህበሉ ኩነታት ክፍጠር፣ ከምኡውን ኣብ ነፍሲ ወከፍ ዓዲ ተቖጻጸርቲ ክምደቡ ዝብልን ካልእን ርእይቶታት ኣቕሪቦም። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ረዘነ ፍስሃ ኣብ ዝሃቦ መዛዘሚ ቃል፣ ኮም ዝሰረቶ ሓባራዊ ጽሬት ንምውሓዝ ንዝተኻየደ ጻዕሪ ብምምጓስ፣ ንምዕቃብ እውን ብደረጃ ንኡስ ዞባ ንምእዋጅን ተራን ኣበርክቶን ኩሉ ኣካል ክዓዝዝ ኣተሓሳሲቡ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሰራዊት ማሊ ብ12 ሕዳር ኣብ ኪንዳል ሰሜናዊ ሸነኽ ሃገሩ ኣብ ልዕሊ ሽበራውያን ገዚፍ ወተሃደራዊ ስርሒት ከም ዘበገሰ ኣፍሊጡ። በቲ ስርሒት ኣብ ልዕሊ እቶም ሽበራውያን ሰብኣውን ንዋታውን ክሳራታት ከም ዝወረደ ዝገልጽ ሰራዊት ማሊ፣ እቲ ወፍሪ ንዘይተወሰነ ግዜ ከም ዝቕጽል ኣረዲኡ። ሰራዊት ማሊ ንሓያሎ ካብቲ ዓቃብ ሰላም ሰራዊት ሰፊሮ ዝጸንሐ መዓስከራት ኣብ ትሕቲኡ ድሕሪ ምእታዉ ኣብ ልዕሊ ሽበራውያን ዘካየዶ ወፍሪ ከም ዘሐየሎ ይፍለጥ። ህላወ ግዳማዊ ሓይሊ ኣብ ልዕሊ ሽበራውያን ንዝካየድ ስርሒታት ዕንቅፋት ክኸውን ከም ዝጸንሐ እዮም ኣዘዝቲ ሰራዊት ማሊ ዝወቕሱ። ዓቃብ ሰላም ሰራዊት ሕቡራት ሃገራት ቃልሲ ኣንጻር ሽበራ ብዝብል ምኽንያት ካብ 2012 ኣብ ማሊ ከካይዶ ዝጸንሐ ወፍሪ ውጽኢት ከም ዘይተረኽቦ ይፍለጥ። እቲ ግዳማዊ ወፍሪ ምዝመዛ ጸጋታት ንምስልሳል ከም ዝተበገሰ ዝወቅስ መንግስቲ ማሊ፣ ኣብ መሬቱ ዓስኪሩ ዝጸንሐ ሰራዊት ፈረንሳ ክወጽእ ከም ዘገደዶ ዝዝከር እዩ። ቡርኪና ፋሶ፣ ጫድን ካልኦት ሃገራት ምዕራብ ኣፍሪቃን እውን ተመሳሳሊ ስጉምታት ይወስዳ ምህላወን ጸብጻባት ይጠቕሱ። ኣሜሪካ፣ ደቡብ ኮርያን ጃፓንን ኣብ ልዕሊ ሰሜን ኮርያ ጸቕጢ ንምግባር ኣብ ዝኽእል ናይ ሚኒስተራት ምክልኻል ርክብ ኣካይደን። ኣብቲ ብ12 ሕዳር ኣብ ከተማ ሶል ደቡብ ኮርያ ዝተኻየደ ስሉሳዊ ርክብ፣ ጸጥታዊ ምምኽኻርን ካልእ ወተሃደራዊ ምትሕብባርን ከም ዘሐይል ኣፍሊጠን። ሰሜን ኮርያ ኒውክሌሳዊ ፈተነ ከተካይድ ከም እትኽእል ዝኣመታ ኣሜሪካ፣ ደቡብ ኮርያን ጃፓንን ንምግትኡ ቅድመ ምድላዋት ክገብራ ምዃነን ኣብቲ ናይ ሚኒስተራት ምክልኻል ርክብ ኣነጺረን። እዚ ከምዚ ኢሉ እንከሎ፣ ሰሜን ኮርያ ሰለስቲአን ሃገራት ንዘካየድኦ ርክብ ተኹታኹ ክትብል ብምግላጽ፣ ንቕልውላው ሓውሲ ደሴት ኮርያ ከም ዘብእሶ ኣጠንቂቓ። ኣሜሪካ ኣብ ከባቢ ሓውሲ ደሴት ኮርያ እተካይዶ ዘላ ወተሃደራውን ፖለቲካውን ምንቅስቓሳት ኣብዚ ዓመት እዚ መሊሱ ከም ዝዛየደ ጸብጻባት ይጠቕሱ። ነቲ ምንቅስቓስ ብትሪ እትቃወሞ ሰሜን ኮርያ፣ ክመጻ ዝኽእል ስጋት ንምምካት ኒውክሌሳዊ ኣጽዋራ ኣብ ተጠንቀቕ ክትገብር ከም ዝተገደደት ክትገልጽ ጸኒሓ ኣላ። ኣሜሪካ ናብዚ ዞባ ኒውክሌሳዊ ኣጽዋር ዝዋደደለን ሳብማሪናትን ነፈርቲ ኲናትን ልኢኻ ከም ዘላ ዝፍለጥ እዩ። ዋንነት ኣሜሪካ ዝኾነት ሄሊኮፕተር ብ12 ሕዳር ኣብ ምብራቓዊ ማእከላይ ባሕሪ ወዲቓ ብምሕምሻሻ ሓሙሽተ ኣባላት ሰራዊት ኣሜሪካ ከም ዝሞቱ ቤት ጽሕፈት ፔንታጎን ሓቢሩ። ንጠንቂ ናይቲ ሓደጋ ዘነጽር ሓበሬታ እኳ እንተዘየለ፣ ፔንታጎን ግና እታ ሄሊኮፕተር ኣብ ልምምድ ኣብ ዝነበረትሉ እዋን ከም ዝወደቐት ገሊጹ። እታ ሄሊኮፕተር ኣሜሪካ ንእስራኤል ንምድጋፍ ናብ ማእከላይ ባሕሪ ካብ ዘዋፈረተን ነፈርቲ ክትከውን ከም እትኽእል ግምታት ኣሎ። ኣሜሪካ ብፍላይ ድሕሪ ምውላዕ ግጭት እስራኤልን ምንቅስቓስ ሓማስን ናብ ማእከላይ ባሕሪ እትገብሮ ወተሃደራዊ ምንቅስቓስ ከም ዘዕበየቶ ናይ ቀረባ ተዓዘብቲ ይሕብሩ። ደብዳብ እስራኤል ኣብ ልዕሊ ቓዛ ደው ክብል ዝጽውዕ ሰፊሕ ሰላማዊ ሰልፍታት ብ11ን 12ን ሕዳር ኣብ ዓበይቲ ከተማታት ኤውሮጳ፣ ኣሜሪካ፣ ኤስያን ሃገራት ዓረብን ተኻይዱ። ከተማታት ኒውዮርክ፣ ሎንዶን፣ ፓሪስ፣ ባግዳድ፣ በርሊን፣ ብራስለስን ኤደንብራን ኣቐዲሙ ኣብ ካልእ ከባቢታት ካብ ዝተኻየደ ዝዓበየ ምዃኑ ዝተገልጸ ሰላማዊ ሰልፍታት ከም ዘአንግዳ ማዕከናት ዜና ኣቃሊሐን። ኣብ ከተማ ለንደን ኣብ መንጎ ሰልፈኛታትን ንምብታኖም ዝተዋፈሩ ኣሃዱታት ጸጥታን ግጭት ከም ዝተወልዐ ዝጠቕሱ ጸብጻባት፣ ፖሊስ ዓሰርተታት ሰልፈኛታት ከም ዝቐየዱ ኣፍሊጦም። እዚ ከምዚ ኢሉ እንከሎ፣ እስራኤል ብ12 ሕዳር ኣብ ልዕሊ ኣብ ደቡባዊ ወሰናስን ወሽመጥ ቓዛ ኣብ እትርከብ ራፋሕ ብዘካየደቶ ደብዳብ፣ ቁጽሮም ብልክዕ ዘይተነጸረ ዜጋታት በርጌስ ፍልስጤማውያን ከም ዝተቐትሉን ኣብ ልዕሊ ህንጻታትን ትሕተ ቅርጽን ከቢድ ዕንወት ከም ዝወረደን ተሓቢሩ። እዚ ዝግለጽ ዘሎ፣ እስራኤል ኣብ ሰሜናዊ ቓዛ ብእተካይዶ ዘላ ኣልማሚ ደብዳብ ንህይወቶም ዝሰግኡ ልዕሊ 150,000 ፍልስጤማውያን ኣብ ዝሓለፈ መዓልታት ናብ ደቡባዊ ሸነኽ እቲ ወሽመጥ ከም ዝገዓዙ ኣብ ዝጋዋሓሉ ዘሎ እዋን እዩ። ብመሰረት ጸብጻባት፣ ልዕሊ 70 ሚእታዊት ካብቲ ልዕሊ 2.3 ሚልዮን ህዝቢ ወሽመጥ ቓዛ ብሰንኪ ኣልማሚ ደብዳብ እስራኤል ተመዛቢሉ ኣሎ። እስራኤል ኣብ ሶርያ ኣብ ልዕሊ ዝርከብ ዒላማታት ሽበራውያን ክትብል ዝጠቐሰቶም ምልሻታት ብ12 ሕዳር ደብዳብ ነፈርቲ ከም ዘካየደት ኣፍሊጣ። እቲ መጥቃዕቲ መልሰ ግብሪ ናይቲ ኣብቲ ዕለት ኣብ ልዕሊ ኣብ ኣኽራን ጎላን ዝተፈጸመ መጥቃዕታት ምዃኑ ኣፈኛ ሚኒስትሪ ምክልኻል እስራኤል ሓቢሩ። እስራኤል ብ10 ሕዳር እውን ኣብ ሶርያ ዝርከብ ዒላማታት ምስ ኢራን ጥቡቕ ምትእስሳር ከም ዘለዎም ዝገለጹ ምልሻታት ከም ዝደብደበት ጸብጻባት ይጠቕሱ። ኣብ ሶርያን ዒራቕን ዝንቀሳቐሱ ምልሻታት ኣብ ልዕሊ እተን ኣብተን ሃገራት ዝርከባ ረብሓታት ኣሜሪካ ከምኡውን እስራኤል ዝፍጽሞ መጥቃዕታት ኣሐይሎሞ ከም ዘለዉ ይሕበር። ኣሜሪካ ከም መልሰ ግብሪ ናይዚ መጥቃዕታት ኣብ ሶርያ ኣብ ልዕሊ ዝርከብ ዒላማታት ኢራንን ምንቅስቓስ ሒዝቡላህ ናይ ሊባኖስን ደብዳብ ምክያዳ ዝፍለጥ እዩ። እዚ ምዕባለታት እዚ ንግጭት ቓዛ ናብ ዝሰፍሐ ክፋል እቲ ዞባ ከየልሕሞ ልዑል ስግኣት ከም ዘሎ ምስቲ ዞባ ቅርበት ዘለዎም ተንተንቲ የጠንቅቑ። ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ፣ ፕሬዚደንት ኣሜሪካ ጆ ባይደን ጎኒ ጎኒ እቲ ዝመጽእ 15 ሕዳር ኣብ ከተማ ሳን ፍራንሲስኮ ዝቃናዕ ዓመታዊ ዋዕላ መራሕቲ ሃገራት ኣባል ሃገራት ኣፔክ ቀጥታዊ ርክብ ከካይዱ ትጽቢት ከም ዝግበር ጸብጻባት ይእምቱ። ዛጊት ብዛዕባ ክልቲኦም መራሕቲ ዘልዕልዎም ዛዕባታት ዝምልከት ዝወሃበ መግለጺ እኳ እንተዘየለ፣ ኣብ መንጎ ክልቲአን ሃገራት ዘሎ ንግዳዊ ምትፍናን ከምኡውን ጉዳይ ደሴት ታይዋን ካብ ቀንዲ መዛተዪ ኣርእስታት ክኾኑ ከም ዝኽእሉ ይሕበር። ውጽኢት ናይቲ ርክብ ካብ ክልቲአን ሃገራት ሓሊፉ ኣብ ኣህጉራዊ ጂኦፖለቲካዊ ጉዳያት ልዑል ኣገዳስነት ከም ዘለዎ ይግለጽ። እዚ ከምዚ ኢሉ እንከሎ፣ ክልቲአን ሃገራት ከም ኣካል ናይቲ ኣብ መንጎአን ዘሎ ጸገም ብዲፕሎማስያዊ መዳይ ንምፍታሕ ዘካይድኦ ዘለዋ ተኸታታሊ ርክባት፣ ላዕለዎት ሰብ መዚ ብ10ን 11ን ሕዳር ኣብ ኣሜሪካ ዑደት ዝፈጸመ ምኽትል ቀዳማይ ሚኒስተር ቻይና ሄ ሊፈንግ ምስ ጸሓፊት ግምጃ ኣሜሪካ ጃኔት የለን ከም ዝተዘራረበ ተቓሊሑ። እቲ ላዕለዋይ በዓል መዚ ቻይና ኣብ መንጎ ክልቲአን ሃገራት ዘሎ ንግዳውን ቁጠባውን ዝምድናታት ንክልቲኡ ወገን ዘርብሕ፣ ከምኡውን ኣብ ሕድሕዳዊ ምትእምማን፣ ምክብባርን ፍትሓውነትን ዝተመርኮሰ ክኸውን ከም ዝግባእ ኣብቲ ርክብ ኣነጺሩ። ጸሓፊት ግምጃ ኣሜሪካ ጃኔት የለን ብወገና፣ ቻይናውያን ኩባንያታት ነቲ ኣብ ልዕሊ ሩስያ ዝጸንሐ እገዳ ሃገራት ምዕራብ ይጥሕስኦ ከም ዘለዋ ብምውቃስ፣ መንግስቲ ቻይና መግትኢ ክገብረሉ ጸዊዓ። ኣብ መፋርቕ ናይዚ ዓመት ላዕለዎት ሰብ መዚ ኣሜሪካ ኣብ ቻይና ብምብጻሕ፣ ንዝምድና ክልቲአን ሃገራት ናብ ንቡር ንምምላስ ጽዑቕ ዲፕሎማስያዊ ምንቅስቓስ ከም ዘካየዱ ዝፍለጥ እዩ። ዘሎ ፍልልያት ብዲፕሎማስያዊ መዳይ ክፍታሕ ከም እትድግፍ እትገልጽ ህዝባዊት ሪፓብሊክ ቻይና ብወገና፣ ሚኒስተር ጉዳያት ወጻኢ ዋንግ ዩ ኣብ ምዝዛም ዝሓለፈ ወርሒ ጥቅምቲ ኣብ ዋሽንግተን ዑደት ምፍጻሙ ዝዝከር እዩ። ህዝባዊት ሪፓብሊክ ቻይና ሓሙሽተ ሃገራት ደቡብ ምብራቕ ኤስያ ዝሳተፍኦ ሓባራዊ ወተሃደራዊ ልምምድ ከም እተካይድ ንመግለጺ ሚኒስትሪ ምክልኻል ቻይና ብምጥቃስ ኣገልግሎት ዜና ሺንህዋ ብ12 ሕዳር ኣቃሊሑ። ኣብዚ ካብ መፋርቕ ናይዚ ወርሒ ሕዳር ዝጅምር ልምምድ ካምቦድያ፣ ላኦስ፣ ማሌዥያ፣ ታይላንድን ቪየትናምን ከም ዝሳተፋ ተሓቢሩ። እዚ ኣብ ደቡባዊ ዞባ ጓንግዶንግ ከም ዝካየድ ዝተሓበረ ልምምድ ብቐንዱ ኣብ ምምካት ሽበራን ውሕስነት መጓዓዝያ ባሕርን ከም ዘተኩር ተፈሊጡ። ኣብዚ ዓመት እዚ ሰራዊት ቻይና ምስ ሰራዊት ሃገራት ርሑቕ ምብራቕ ኤስያን ሩስያን ዘካየዶ ሓባራዊ ወተሃደራዊ ልምምዳት ብመጠንን ዓይነትን ወሲኹ ከም ዘሎ ይግለጽ። እቲ ልምምዳት ነቲ ኣሜሪካን ብኣኣ ዝምእዘን ምዕራባዊ ዓለምን ኣብ ዞባ ኢንዶ ፓሲፊክ ዘካይዶ ዘሎ ቅሉዕ ምትእትታው ንምብዳህ ዘለዎ ድልውነት ቻይና ዘነጽር ምዃኑ እዮም ምስቲ ዞባ ቅርበት ዘለዎም ወገናት ዝሕብሩ። ኣሜሪካ ምስተን ብእጀታ ባሕሪ ደቡብ ቻይና ምስ ህዝባዊት ሪፓብሊክ ቻይና ተተፋኒነን ዝርከባ መሻርኽቲ እትብለን ሃገራት ዘለዋ ጸጥታዊ ዝምድናታት ንምትርናዕ ሓያሎ ምንቅስቓሳት ተካይድ ከም ዘላ እዩ ዝግለጽ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ምስ መራሕቲ ግብጽን ሶማልያን ኣብ ምምዕባል ክልተኣዊ ዝምድናን ሓባራዊ ኣገዳስነት ዘለዎም ዞባዊ ጉዳያትን ተዘራሪቡ። ፕሬዚደንት ኢሳያስን ምስኡ ዝተጓዓዘ ጉጅለን ኣብ ታሪኻዊት ከተማ ኣደርዕያ ዑደት ኣካይዶም። ኣብያተ ትምህርቲ ካልኣይ ደረጃ ሓላይን ማእከላይ ደረጃ ሓርበኛታትን ብሉጻት ተምሃሮአን ሸሊመን። ሰራዊት ማሊ ኣብ ሰሜናዊ ሸነኽ ሃገሩ ኣብ ልዕሊ ሽበራውያን ገዚፍ ወተሃደራዊ ስርሒት ኣበጊሱ። ኣሜሪካ፣ ደቡብ ኮርያን ጃፓንን ኣብ ልዕሊ ሰሜን ኮርያ ጸቕጢ ንምግባር ናይ ሚኒስትራት ምክልኻል ርክብ ኣካይደን። ሄሊኮፕተር ኣሜሪካ ኣብ ማእከላይ ባሕሪ ወዲቓ ብምሕምሻሻ ሓሙሽተ ኣባላት ሰራዊት ሞይቶም። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ በዚ ተፈጺሙ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ መዓልቲ።